ሰላም ንዓኹም ይኹን ዝኸበርኩም ተኸታተልትና፣ ቅድመ ትዕዝብቲ መበል 11 መድረኽ ዙር ፈረንሳ ሒዘ መፂአ ኣለኹ። ሰናይ ምክትታል። ሰሉስ 15 ሓምለ ኣብ ዕረፍቲ ዝወዓለ ዙር ፈረንሳ፣ ረቡዕ 16 ሓምለ መበል 11 መድረኽ ንምስልሳል ናብ ውድድር ክምለስ እዩ። ተቓደምቲ ኣብ ከተማ ቱሉስ ኣዕሪፎም ድሕሪ ምውዓልን ናይ ተሃድሶ ግዜ ድሕሪ ምውሳድን ኣብታ ከተማ ጀሚራ ኣብታ ከተማ ብእትዛዘም ናይ ጎልጎል ውድድር እዮም ናይ ካልኣይ ሰሙን ጸወታኦም ክፍልሙ። 158.6 ኪሎ ሜተር ትሽፍን እዛ መድረኽ ኣርባዕተ ናይ ኣርባዕተ ካታጎሪ፣ ሓንቲ ኸኣ ናይ ሰለስተ ካታጎሪ ዓቐበታት ሒዛ፣ ምስታ ብዘይካ ኣብ ናይ ኢንተርሚዲየት ውድድር ኣብ ነፍሲ ወከፍ ኩለን መድረኻት ትኣቱ ናይ ሓባር ጸወታ ኢንተርሚዲየት ስፕሪንት ሒዛ ኣላ። ካብታ ድሕሪ ፓሪስ፣ ማርሴይን ሊዮንን ራብዐይቲ ዝዓበየት ከተማ ፈረንሳ ዝኾነትን ልዕሊ 500,000 ህዝቢ ዝነብራን ከተማ ቱሉዝ ዝብገሱ ተቓደምቲ ኣብ መበል 25.5 ኪሎ ሜተር ኣብ ጫፍ ሕንጻጽ ቀዳመይቲ ነጥቢ ተውህብ ዓቐብ ክበጽሑ እዮም። እዛ ቦታ ካብ እግራ ክሳብ ጥርዛ 1.5 ኪሎ ሜተር ትሽፍን 5.9 ሚእታዊት ማእከላይ ገምጋም ዘለዋ እያ። ካብታ ዓቐብ ክሳብ 97 ኪሎ ሜተር ዘሎ ቦታ ዝኾነ ናይ ዓቐብ ካታጎሪ ዘይብሉ ኩርባታት ዝሓልፉ ተቓደምቲ ኣብ ላባስቲድ ፖዮቮር ተባህለ ዓዲ ኣብ ናይ ማእከል ጸወታ ቅጽበታዊ ውድድር ኢንተርሚዲየት ክቃለሱ እዮም። ነታ ኣቐዲማ እትርከብ ንእሽተይ ራብዓይ ደረጃ መዐቀኒ ተዋህባ ዓቐብ ክሓኽሩ ብዙሕ ዘይጽገሙ ኣብ ቀጠልያ ማልያ ዝወዳደሩ ናይ ቅጽበታዊ ውድድር ተቓደምቲ ከምቲ ኣብ ዝሓለፈ መድረኻት ዝረኣናዮ ኣብታ ናይ ኢንተርሚዲየት ቅጽበታዊ ውድድር ዝለዓለ ነጥቢ ምውሳድ ክቃለሱ እዮም። ማዕረ ማዕሪ እውን ከምቲ ኣብ ዝተፈላለዩ መድረኻት ዝተዓዘብናዮ ካብ ዓባይ ጉጅለ መሰስ ኢሎም ዝወጹ ማለት ብሬክ ኣወይ ዝገብሩ ተቓደምቲ ነተን ዝለዓላ ነጥብታት ክወስድወን እውን ይኽእሉ እዮም። ብሓፈሻ ግና ኣብዛ ቦታ ኣብ ቀጠልያ ማልያ ጌና ተወሳኺ ቃልሲ ዝጽበዮም ናይ ዓሚ ዕዉት እዛ ማልያ ቢንያም ግርማይ፣ ናይ ሕጂ ወናኒ ኮይኑ ዘሎ ጆናታን ሚላንን ዕዉት ክልተ መድረኽ ቲም ሚለርን እንተስ ምስ ዓባይ ጉጅለ በጺሖም እንተስ ድሕሪ መጥቃዕቲ ምስ ትመጽእ ጉጅለ መጺኦም ብዘየገድስ ቅጽበታዊ ውድድር ክገብሩ ትጽቢት ኣሎ። ካብዘን ዝሓለፋ 10 መድረኻት እታ ሓንቲ ናይ ውልቂ ናይ ግዜ ውድድር ታይም ትራያል ገዲፍካ ኣብ ተረፋ ትሽዓተ መድረኻት ኣብ ዝነበራ ኢንተርሚዲየት ጆናታን ሚላን ቢንያም ግርማይ ዝለዓለ ነጥቢ ወሃሂሎም ኣለዉ። ሶኒ ኣብ ተኻየደ 10ይቲ ናይ ዓቐብ መድረኽ ግና ሃዲማ ዝወዓለት ልዕሊ 20 ተቓደምቲ ዝነበራ ጉጅለ ነታ ካብ 20 ክሳብ 1 ነጥቢ እተውህብ ኢንተርሚዲየት ስለ ተዓወትላ ቢንያም ግርማይን ጆናታን ሚላን ካብታ ቦታ ዝኾነ ነጥቢ ከም ዘይከሰቡ ይዝከር። ዛጊት ግና ኣብተን ዝሓለፈወን ሸሞንተ ኢንተርሚዲየት ተቓዳማይ ሊድር ትሬክ ጆናታን ሚላን እዩ 127 ነጥቢ ብምውሳድ ኣብ ቅድሚት ዝስራዕ። ኤርትራዊ ተቓዳማይ ኢንተርማርች ቢንያም ግርማይ 93 ነጥቢ ክወስድ እንከሎ ኣባል ቶታል ኢነርጂስ ኣንቶኒዮ ቶርዲስ ድማ ብ85 ነጥቢ ኣብ ሳልሳይ ይርከብ። ኣብታ ድሕሪ ሓደ መዓልቲ ዕረፍቲ ዝምለስዋ ዘለዉ መበል 11 መድረኽ ከ መን እዩ ዝለዓለ ነጥቢ ብምውሳድ ተረባሒ ክኸውን? ኣብታ መድረኽ እቲ ዝሓየለን ተደጋጋሚ መጥቃዕትን ክረኣየሉ ዝግመት ቦታ ድሕሪ እዛ ናይ ኢንተርሚዲየት ስፕሪንት ዘሎ ኣስታት 60 ኪሎ ሜተር እዩ። ምኽንያቱ ኣርባዕተ ናይ ዓቐብ መዐቀኒ ዝተዋህበን ካልኦት ብርክት ዝበላ መዐቀኒ ዘይተዋህበን ኣንካታጎራይዝድ ኩርባታት ብምህላወን ነቶም መጥቃዕቲ ገይሮም ክዕወቱ ዝሕልኑ ተቓደምቲ ኣዝየን ምቹኣት እየን። ካብተን ኣርባዕተ ኣብቲ ርሕቀት ዘለዋ ዓቐበታት ቀዲማ ትርከብ ኣብ 111.5 ኪሎ ሜተር ዘላ ናይ ኣርባዕተ ካታጎሪ ኮይና 1.6 ኪሎ ሜተር ኣብ ማእከላይ ገምጋም 4.9 ሚእታዊት መጠን ምንቅዕራር ዘላ እያ። ብዘለዋ ንውሓቱን ኣብታ ዕለት ካብ ዘለዋ ዓቐበታት እታ ዝነውሐት እያ። ድሕሪኣ እውን ናይ 0.9 ኪሎ ሜተር ኣብ ማእከላይ ገምጋም 6.8 ሚእታዊት መጠን ምንቅዕራር ዘለዋ ተመሳሳሊት ራብዓይ ደረጃ ዓቐብ ድሕሪ ምሕላፍ ኣብቲ እቲ ውጽእ ዝብል ሓጺርን ንቕልጡፍ መጥቃዕቲ ግና ኣዝዩ ምቹእ ተደጋጋሚ ኩርባታት ክበጽሑ እዮም። ኣብ 142 ኪሎ ሜተር ተሰሪዓን ዘላ ናይ 1.4 ኪሎ ሜተር ዓቐብ ንምሕኳር ድማ ካብ ታሕተዋይ ብራኸ ናብ 257 ሜትሮ ልዕሊ ጽፍሒ ባሕሪ ብምብጻሕ ን6.9 ሚእታዊት መጠን ምንቅዕራር እዛ ዓቐብ ክሓኹርዎ እዮም። ብቁልቁለት እዛ ናይ ኣርባዕተ ካታጎሪ ዓቐብ ኣቢሎም ድማ ናብታ ናይቲ ዕለት ዝበዝሐ ናይ ነጥቢ ዓቐብ ሒዛ ዘላ ጎቦ ክበጽሑን ክሓኹሩን እዮም። እዛ ኣብ ዴ ፔች ዳቪድ ተባህለ ቦታ ተሰሪዓ ዘላ ዓቐብ ናይ ሰለስተ ካታጎሪ ኮይና ካብተን ኣብዚ መድረኽ ዘለዋ ዓቐበታት እታ ዝያዳ ዘንቃረረት እያ። 9.8 ሚእታዊት መጠን ምንቅዕራር ዘለዋ እዛ ዓቐብ 0.8 ኪሎ ሜተር ዘለዋ ንቐዳሞት ክልተ ተቓደምቲ ሓደን ክልተን ነጥቢ ኣብ ሕሳቦም ክትድምረሎም እያ። እዛ መድረኽ ካብዛ ናይ መወዳእታ ዓቐብ ክትዛዝም ኣስታት 7 ኪሎ ሜተር ጥራይ ዝተርፋ ክኸውን እንከሎ ኣብ ኣዝዩ ሌጣ ጎልጎል ድማ እያ ትዛዝም። ኣብ ገለ እዋናት ተቓደምቲ ካብ ዕረፍቲ ተመሊሶም ብዝስራዕ ቅርጺ መሬት ክፍተኑ ይረኣዩ እኳ እንተኾኑ፣ እዛ ረቡዕ ተሰሪዓትሎም ዘላ መበል 11 መድረኽ ግና ምስ ዘለዋ ቅርጺ መሬትን ሓጺር ኪሎ ሜተራትን ግና ብተዛማዲ ተዛኒዩ ዝወዓለ ነብሶም ቀስ ብቐስ ናብ ንጥፈታት ኣብ ምምላስ ክትሕግዞም ይግመት። ብፍላይ እቶም ናይ ሽኳ ተቓደምትን ጋንታታቶምን ኣብዛ ቅድሚ ካልኣይቲ ናይ ዕረፍቲ ግዜ ምውሳዶም ዘካይድዎን ሓሙሽተ ተኸታተልቲ ናይ ውድድር ዕለታት ብዘይካ ረቡዕ ዘካይድዋ መበል 11 መድረኽ እተን ዝተረፋ ኣርባዕተ መድረኻት ናይ ተረርቲ ዓቐበታት ውድድር ብምዃነን እቲ ዝለዓለ ነጥቢ ኣብዛ መበል 11 መድረኽ ክኸስቡ ኣለዎም። ምኽንያቱ ሎሚ ዓመት ካብ ፈለማ መድረኽ ክዕወት ብምጅማሩ ኣብ ቀጠልያ ማልያ ካልኣይ ደረጃ ሒዙ ዘሎ ስሎቬንያዊ ተቐዳማይ UAE ኢማራትስ ታዲ ፖካቻ ኣብተን ዝስዕባ መድረኻት ናይ ምዕዋት ዝለዓለ ተኽእሎ ስለ ዘለዎ፣ ከም ውጽኢቱ ኸኣ ኣብተን መድረኻት ዝኸስቦ ነጥቢ ንቀጠልያ ማልያ ናይ ምውናን ዕድል ዘርሕወሉ እዩ። ንቢንያም ግርማይ ብ12 ነጥቢ በሊጽዎ ዘሎ ታዲ ፖካቻ ቀጠልያ ማልያ ብ227 ነጥቢ ሒዝዋ ካብ ዘሎ ጆናታን ሚላን ብ64 ነጥቢ ጥራይ እዩ ድሒሩ ዘሎ። ንኣብነት ናይ ዝሓለፉ ሰለስተ ዓመታት ከም መወከሲ እንተርኢናዮ፣ ኣብ 2022 ንቀጠልያ ማልያ ዙር ፈረንሳ እተዓወትላ ዎት ቮን ኣርት ኣብ 10ይቲ መድረኽ 284 ነጥቢ ሒዙ ነይሩ። ኣብ 2023 ነዛ ማልያ ዝተዓወትላ ያስፐር ፊሊፕሰን ድማ ኣብ ተመሳሳሊ መድረኽ 260፣ ናይ ዓሚ ዕዉት ቢንያም ግርማይ ድማ ኣብ ተመሳሳሊት መድረኽ 267 ነጥቢ ሒዞም ነይሮም። ሎሚ ዓመት ግና ካብ ፈለማ መድረኻት ነጥብታት እዛ ማልያ ናብ ሕሳብ ቫንደር ፖልን ታዴ ፖካቻን ክማቐል ብምጅማሩን ሚላን ካብቲ ናይ ዝሓለፈ ዓመታት ዝወሓደ ነጥቢ 227 ነጥቢ ሒዙ ኣሎ ዛጊት ክሳብ ዘን ተኻይደን ዘለዋ መድረኻት። ካብተን ዝሓለፈ ዓመታት ብተፈለየ ድማ ኣብዛ ማልያ እቶም ናይ ሽኳ ተቓደምቲ ጥራይ ዘይኮኑ ኣብ GC ማለት ኣብ ብጫ ማልያ ዝቃለሱ ተቓደምቲ እውን ኣስጋእቲ ኮይኖም ኣለዉ። ብፍላይ ጌና ኣብዚ ውድድር ንዝስዕባ ተረርቲ መድረኻት ዝኸውን ዓቕሙ ሓቢኡ ምህላዉ ዝግለጽ ታዲ ፖካቻ። በዚ ድማ ቢንያም ግርማይን ጆናታን ሚላን ከምኡውን ካልኦት ንቀጠልያ ማልያ ናይ ምውናን መደብ ገይሮም ዝበለዉ ተቓደምቲ ኣብዛ መድረኽ ዝለዓለ ነጥቢ ንምውሳድ ክቃለሱ እዮም። ብደረጃ ጋንታታቶም እንተርኢና እውን ቀጠልያ ማልያ ሒዛ ዘላ ሊድል ትሬክ ክትዕቅቦ እንተኾይና ኣብዛ መበል 11 መድረኽ ብኣጋኡ ንዝግበር መጥቃዕትታት እውን ክትቆጻጸሮ ከም ዘለዋ ይግለጽ። ብዓቢኡ እውን ኣብተን ኩርባታት ዝግበር መጥቃዕትታት ክትቆጻጸሮ ዝያዳ ጸዓት ክሓታ እዩ። ምኽንያቱ ሞሊቖም ዝኸዱ ተቓደምቲ ንዝለዓለ ነጥቢ ኢንተርሚዲየት እንተሸራሪፎሞ ነዛ ጋንታ ንኡስ ክሳራ እዩ። ምኽንያቱ ጆናታን ሚላን ኣብተን ፈኮስቲ ዓቐበታት እውን እንተኾነ ምስ ዘለዎ ሚዛን ኩርባታት ሓኺሩ ቅጽበታዊ ውድድር ናይ ምግባር ዓቕሚ ትሑት ብምዃኑን ኣብዛ መድረኽ ዝገበረት ገይራ ኣብ ኢንተርሚዲየትን ናይ መዛዘምን ቅጽበታዊ ውድድር ክትዕውቶ ዝያዳ ክትሰርሕ እያ። ማዕረ ማዕሪኡ ከም ኣገዳስነቱ እውን ናይ ቢንያም ግርማይ ኢንተርማች ናይ ቲም ሚለር ሶዳል ኩክስቴፕ እውን ተረአን ክጻወታ ይግባእ። ምኽንያቱ ከምቲ ተቓዳማይ ኣልፐሲን ማቲው ቫንደር ፖልን ጆናስን ኣብ ታሽዐይቲ መድረኽ ካብ ፈለማ ሃዲሞም ኣብ መወዳእታ ኣብ ሸበድበድ ዘእተዎም ዳግማይ ተመሳሳሊ ፍጻሜ ንኸየጋጥሞም ብኣግባቡ ቁጽሮም ክሕይል ይግባእ። ብኻልእ መንጽር እዛ ብድምር 1750 ሜትሮ ልዕሊ ጽፍሒ ባሕሪ ትድይብ መድረኽ ኣብ ናይ መወዳእታ 10 ኪሎ ሜትራት ዘሎ 800 ሜትሮ ልዕሊ ጽፍሒ ባሕሪ ብድምር ናይ 12.4 ሚእታዊት ማእከላይ ገምጋም ምቅዕራርን ሕልሚ ናይ ሽኳ ተቓደምቲ ይቐትል ዶ ዝብል ሕቶ እውን ኣላዒላ ኣላ። እዚ ማለት ናይ ሽኳ ተቓደምቲ ዝበለጸት ዕድሎም ብሬክ ኣወይ ብምፍጻም ክረብሑላ ዝሓስቡ ናይ መጥቃዕቲ ተቓደምቲ ከምዚ ዓይነት ኩርባታት ኣዝዮም ዝፈትዉን ዝምችኦን ብምዃኑ። በዚ ኮይኑ በቲ ነዛ መድረኽ ብቐዳምነት ክዕወትላ ተገሚቱ ዘሎን ዛጊት ክልተ መድረኻት ዝተዓወተን ቤልጂማዊ ቲም ሚለር እዩ። ኣብ ታሽዐይቲ መድረኽ ብዕዉት ጆናታን ሚላን ተበሊጹ ካልኣይ ዝኣተወ ዋት ቫን ኣርት ድሕሪ ምእላይ ያስፐር ፊሊፕሰን ናይ ሽኳ ዕድል ረኺቡ ዘሎ ካደን ግሮቭስ ድማ ምስኡ ኣብ ተመሳሳሊ ደረጃ ተሓጺሙ ኣሎ። ብኻልኣይ ደረጃ ድማ ኣብ ታሽዐይቲ መድረኽ ካብ ፈለማ ሃዲሙ ኣብ ናይ መወዳእታ 800 ሜትሮ ብዓባይ ጉጅለ ተዋሕጠ ማቲው ቫንደርፖል፣ ቀጠልያ ማልያ ሒዙ ዘሎ ጆናታን ሚላን፣ መድረኽ ንምዕዋት ዝቃለስ ዘሎ ቢንያም ግርማይን ፈረንሳዊ ጁልያን ኣላፊሊፐን ተገሚቶም ኣለዉ። ብዘይካዚ ኣርናው ዴሊ፣ ያስፐር ኣስግሪን፣ ኣሌክሳንደር ላውረንስ፣ ኣሌክሳንደር ኣራምቡሪ፣ ቪንቸንሶ ኣልባኔስን ዝወሓደ ሚእታዊት ዓወትን ምስ ቀዳሞት 10 ክኣትዉን ተገሚቶም ኣለዉ። ሎሚ ከም መጀመርያን መዛዘሚትን መበል 11 መድረኽ ኮይና ዘላ ከተማ ቱሉዝ ዙር ፈረንሳ ንመወዳእታ ግዜ ኣብ 2019 ክበጽሓን ኣብ ተመሳሳሊት መበል 11 መድረኽ ክሰርዓን እንከሎ፣ ኣብቲ ግዜ ካሌብ ኢዋን ንዴላን ግረወገን ስዒሩ ተዓዊቱ ነይሩ። ናይ ክልቲኦም ሽኳ ብዓይንኻ ርኢኻ ክፍለጥ ብዘይምኽኣሉ ድማ ብሓገዝ ቪድዮ ፎቶ ፊኒሽ እዩ ኣውስትራልያዊ ካሌብ ኢዋን ዕዉት ምዃኑ ተፈሊጡ። ሎሚ ዓመት ከ ብሽኳ ዶ ወላስ ብመጥቃዕቲ ትዛዝም? ምናልባት ኣብቲ እዋን ምስ ጃምቦ ቪዝማ ኣብ ዝነበረሉ ብካሌብ ኢዋን ተሳዕረ፣ ሎሚ ዓመት ግና ምስ ጆይኮ ኣልዑላ ኮይኑ ዝጻወት ዘሎ ዲልያን ግረነወገን እንተተመሰለሉ እውን ኣይፍለጥን። ዲልያን ዝሓለፈ ዓመት ኣብ ሻድሸይቲ መድረኽ ዙር ፈረንሳ ንቢንያም ግርማይ ረቲዑ መድረኽ ተዓዊቱ ምንባሩ ይዝከር። እዚ ከምዚ ኢሉ እንከሎ፣ ኣብተን ተረፋ ማለት ኣብ ብጫ ማልያ፣ ኣንበሳ ዓቐብን ናይ መንእሰያትን ማልያ ክመጽእ ዝኽእል ለውጢ ዳርጋ የለን ክበሃል ይከኣል። ንብጫን ጻዕዳን ማልያ ሒዙ ታሪኽ ሰሪሑ ዘሎ ኣየርላንዳዊ ቤን ሄሊ ምስ ዓባይ ጉጅለ ግዜ ከይከሰረ ክውድእ ከም ዘይጽገም ይግለጽ፣ ዝኾነ ስፖርታዊ ፍጻሜ እንተዘይጋጢምዎ። ንማልያ ኣንበሳ ዓቐብ ሒዝዋ ዘሎ ፈረንሳዊ ሌኒ ማርቲንዝ እሞ ድሕሪኡ ዘሎ ቤን ሄሊ ንኹለን ኣብዛ መድረኽ ዘለዋ ናይ ዓቐብ ነጥብታት እንተወሰደን እኳ ክግምጥሎ ኣይክእልን እዩ። ኣብ መበል 12 መድረኽ ግና ኣብዘን ማልያታት ዓብዪ ለውጢ ክህሉ ትጽቢት ኣሎ። ሕጂ እውን ጽቡቕ ዕድል ንቢንያም ግርማይ። ኣብ ቅድመ ትዕዝብቲ መበል 12 መድረኽ ኣራኽበና። ሰሰናዩ።